ሰላም፣ ከመይ ትውዕሉ ክቡራት ሰማዕትና? ዛሃር ሚኒ ሚድያ እዩ። ንሎሚ ሰሉስ 11 ጥቅምቲ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ተዓወትቲ ሽልማት ኖቤል ዓውዲ ስነ ቁጠባ 2022 ተረቂሖም። ብርክት ዝበላ ትሕተ ዕድመ ሽወደናውያን ኣብ ኣመንዝራነት ምውፋረን ተገሊጹ። ኣብ ኣባይቲ ክንክን ሽማግለታት ዝሓሸ ሕክምና ጉንፋዕ ክህሉ ጻውዒት ቀሪቡ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ቤን በርናንኬ፣ ዳግላስ ዳያመንድን ፊሊፕ ዳይቪንግን ተዓወትቲ ሽልማት ኖቤል 2022 ስነ ቁጠባ ምዃኖም ተኣዊጁ። ሽልማት ስነ ቁጠባ ሲቨሪገስ ሪክባንክ ካብቲ ብዕላዊ ስሙ ዝኽሪ ኣልፍሬድ ኖቤል እናተባህለ ዝጽዋዕ ትካል ንቤን በርናንኬ፣ ዳግላስ ዳያመንድን ፊሊፕ ዳይቪንግን ተዋሂቡ ኣሎ። ኣቦ መንበር ፌደራላዊ ዕቋር ኣሜሪካ ኮይኑ ዝሰርሐ በርናንኬ ኣብቲ ኣብ 1930ታት ዝተኸስተን ግሬት ዲፕሬሽን እናተባህለ ዝጽዋዕ ዓለም ለኻዊ ፋይናንሳዊ ቅልውላው ባንካታት ብምፍሻለን ዝተኸስተ ጽልዋ ብሳይንሳዊ ኣገባብ ብምጽንዑ ኣፍልጦ ረኺቡ ኣሎ። ብኻልእ ሸነኽ ዳያመንድን ዳይቪንግን ባንካታት ኣብ ሕብረተሰብ ዘለዎም ተራ ከምኡውን ተኣፋፍነቶም ብኸመይ ክረኣዩ ከም ዝግብኦምን ንምርዳእ ብዘማዕበልዎ ሞዴላት ነዚ ሽልማት በቒዖም ኣለዉ። ዳይመንድን ዳይቪንግን ዘመናዊ ባንካታት ክረጋግኣ ዝገብር መጽናዕታዊ መሰረት ብምንባሮም በቲ ሓደ ወገን፣ በርናንኬ ኸኣ መንግስታት ዘመንና ንፋይናንሳዊ ቅልውላው ብኸመይ ክምክትዎ ከም ዝግባእ ኣገዳሲ መጽናዕቲ ብምብርካቶም እዚ ሽልማት ተዋሂቦም ኣሎ ክትብል ኣብ ኦሃዮ ስቴት ዩኒቨርሲቲ ፕሮፌሰር ፋይናንስ ከምኡውን ኣባል ኮሚቴ ሽልማት ዝኾነት ኢንግሪድ ቨርነር ገሊጻ ኣላ። ብርክት ዝበላ ትሕቲ ዕድመ ሽወደናውያን ኣብ ምንዝምርና ተዋፊረን ምህላወን ተፈሊጡ። እዘን ኣመናዝር ኣብቲ ሹገር ዴቲንግ ዝበሃል መርበብ ሓበሬታ ሕሳብ ከፊተን ዓማዊል ኣብ ምእንጋድ ይርከባ ኣለዋ ክትብል መርማሪ ፕሮግራም ሬድዮ ሽወደን ካሊበር ጸብጺባ ኣላ። ዓማዊል ነዚ ሹገር ዴቲንግ ዝተባህለ መርበብ ሓበሬታ ገለ ክፍሊት ብምፍጻም ምስዘን ትሕቲ ዕድመ ግዜ ከሕልፉ ዝገብር ምድላው ከም ዘለዎን እዚ ድማ ብዝተጸውዐ ስም ይጸዋዕ ምስ ምንዝርና ከም ዝጽብጸብ ፖሊስ ሲሞን ሃግስትሮም ገሊጹ ኣሎ። ነዚ መርበብ ሓበሬታ ዘዳለወ ደንማርካዊ ኩባንያ ንሬድዮ ሽወደን ኣብ ዝሃቦ ሓበሬታ ትሕቲ ዕድመ ንሕጊ ጥሒሰን ፕሮፋይላት ይፈጥራ ምህላወን ከም ዘሕዘኖ ገሊጹ ኣሎ። ኣብ ዝሓለፈ ዓመት ኣብ ወጻኢ ካብ ዝቕመጡ ሰራሕተኛታት ንውሽጢ ሃገር ብሓዋላ እተላእከ መጠን ገንዘብ 6.5 ትሪልዮን ክሮና ከም ዝበጽሕ ብባንኪ ዓለም ዝተገብረ ዓለም ለኸ ቅመራታት ሓቢሩ። እዚ መጠን ገንዘብ ኣብዚ ዓመት ብዓለም ለኸ ረድኤት ካብ ዝተዋህበ ሓገዛት ብሰለስተ ዕጽፊ ዝዛይድ ምዃኑ እቲ ሓበሬታ ወሲኹ ኣመልኪቱ ኣሎ። ኣብ ኣውሮፓን ኣሜሪካን ዘሎ ክብሪ መነባብሮ እናናሃረ እውን እንተመጸ፣ እዚ መጠን ሓዋላ ኣብዚ ሒዝናዮ ዘለና ዓመት ናብ 6.9 ትሪልዮን ክሮና ክብ ክብል ምዃኑ ተገሊጹ። ሓደ ካብቶም ሓዋላ ዝድርኹ ዘለዉ ምኽንያታት ምድኻም ባጤራ ሽወደን ክሮና እዩ ተባሂሉ ኣሎ። መስርሕ ፍርዲ ናይቶም ጠንቂ ሞት ወዲ 5 ዓመት ህጻን ብምዃኖም እተኸሱ ሰራሕተኛታት ኣብ ቤት ፍርዲ ወረዳ ቫርምላንድ ይካየድ ምህላው ተገሊጹ። እዞም ኣብ ትካል ክንክን ህጻናትን ቆልዑን ዝሰርሑ ሰባት ክሶም ዓሚ ከም ተጀመረ ዝፍለጥ እዩ። መዋቲ ህጻን ካብቲ ትካል ክንክን ጸሊቑ ድሕሪ ምውጻእ ድሕሪ ናይ 2 ሰዓትን ፈረቓን እለሻ ብኣገልግሎት ህጹጽ እዋን ኣብ ሓደ ቀላይ ጥሒሉ ከም እተረኽበ ናይ ሽዑ ጸብጻባት የመልክቱ። ሞት እዚ ህጻን ብሰንኪ ሸለልትነት ክልተ ሰራሕተኛታት እዩ ክኽሰት ክኢሉ ዘሎ ክብል ኣኽባር ሕጊ ስቴፋን ስቨበርግ ገሊጹ ኣሎ። እዞም ክሱሳት ሰራሕተኛታት ነዚ ገበን ኣይወዓልናዮን ክብሉ ቃሎም ሂቦም ኣለዉ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ኣባይቲ ሽማግለታት ሽወደን ዝበዝሐ ተጠቃምነት ጸረ ቫይረስ ክህሉ ከም ዝግባእ ኤጀንሲ መፍረ መድሃኒታት ኣተሓሳሲቡ። ኣብ ፍሉይ ኣባይቲ ሽማግለታት ዝርከቡ ኩሎም ነበርቲ ሕማም ጉንፋዕ ምስ ዝረኣዮም ከፊላዊ መድሃኒት ጸረ ቫይረስ ክወሃቦም ከም ዝግባእ እቲ ኤጀንሲ ኣብ ዘመሓየሾ ለበውኡ ገሊጹ ኣሎ። ብምኽንያት ሕማም ጉንፋዕ ዓመታዊ ብዙሕ ህይወት ከም ዝጠፍእ፣ ብፍላይ ድማ ብዙሕ ተኣፈፍቲ ሕማማት ዘለዎም ሰባት ንንውሕ ዝበለ ግዜ ክሓሙ ይገብር ምህላው ሬድዮ ሽወደን ነቲ ኤጀንሲ ብምጥቃስ ሓቢራ ኣላ። እምበኣር ክቡራት ሰማዕትና፣ ንሎሚ ሰሉስ 11 ጥቅምቲ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም ኣዚና ነመስግን። ሰላም።